سلامتنا نقدم خبركم خبركن تخطاتلتي ارتريان ميديا نتورك نز ساعات زي زدالنايو زينة تطوشتن وصان حزنا لكم قريبنا لنا بقدامنا أرست زينا أب نوزو بحجاز شفنا كتابة صانات قلعون لعلي 900 كم زبط حتى قليتهم أب ممحدار كباب دماس وفراتات لمعاتي كايد اللهم أبرتي ممحدارات كبابي جلاسن أشران وفراتات متصقان صرقيا يكايد اللهم أب نوزو بأفعبت شوعات عدتات صريت كبابيا أو حسان أب مونغو منغستا أفغانستان كجلة طالبان زكايد زيت السلام أب كتما الدوحة قطر جميرون منغست جابان أب مريتن بحرن أيرن أب لعلي تزارر حيلتات متقعت كايد كفقدلو أمامي كم زندفة تقليتون فنزويلا أب لعلي حادة كاب زعبي تكالت متصاري ندادي سللاو نتفتات كايد كم تسنح زغلص أطو أمريكاوي أب تحت كايدي كم زأتو أفليتام أب موروكو أب زكايد زلو زت ليبيا وتاو وصيد كم تمزغبت حبيرون بريطانيا جابانن دحري موصا بريطانيا كاب أوروبا وحبرت أب زهلون نقداو زمدناتات تسماميعن أب معراباون ماكالين أفريقيا تخصيتو بزلو برتوع زنابن على غلغن لعلي 760 شح سبات بآلوتا كم تسألو تحبيرون سلامتنا تقبلوا كبرات تخطاتلتي ارتريان ميديا نتورك للومي زدالنا يوم زينا وتحسطونا كنقرب لكم تدالينا لنا زيناتات وشت عقر حيزالكم قريبه زلخو ليديا تخل مريمي سناي مكتتال أبناء زوبا حجاز شفنا كتابة هتانات قلعون لعلى 900 كم زبط حتى قليتهم كاب حوص كتما حجاز أسات 16 كيلومتر نشانخ دبوبا ومبرق رحيقة أبتركب عشرة بزي سلاسر زلط عنا ونتفتات شفنا كتابة هتانات قلعون لعلى 900 بتيهم شفنا حرسي أبتكالات عناون نابل على 85 كم زبر خزا حبرة حلاف مدبرت عنا عشرة تحقا غاز النرس إساس دبساي كلن عدتات نيتم محدار كبابي تتقمتي كم زمرحو كبابي صريت سلازخونا تريو بقولت صريت زخصتو حماماتون كم زنقلقله أبريهم نسواس عبو حمام عصون مقوزت أرز كايد قطال تعرض مسكن قسقاس من مزقابو بمتقاس زنبروم ني أمبولانسن مبراهتن تقم فتح بمركابو زحاشو أقلقلوت أبزهبلو درجة كم زبطحو قليتهم نبرت بوغنم بفلاي أب موحاس دحنتات دن هتانن وطيتاوي عيو يسلاسل كم زلو بمتقاس بسمويات عنا زكايد قسقاساتن أستمهروتاتن أب مبرخ نقحاتهم أبا أستواطو يقبر كم زلو حبيرهم أب ممحدار كبابي دماس وفراتات لمعاتي كايدالهم أبنو زوا جندع نبرت ممحدارات كبابي دماس بقندو أب معك أب ماين حمدن مقرابن تتكورة لمعاتا وفراتات يسلاسلو اللو اتبعزو استساتفوكم زكايد زلو عمام مسرح زالاتاتن كترتاتن مخوعات نمتكل فرستات زغوون قدا قدي متسقان ترقاد دماس قحتي لاي كمون تريت أكبابي يتغالل وطيب زلو مدب بمخرج كيلاتات حرشا حموش شحفلتستات أقراب نمتكاليو مدب زلو نبرتي من محدارات كبابي جلاسن عشران وفراتات متسقان ترقا يكايدو اللو أبنو زوبا حقاز نبرتي من محدارات كبابي جلاسن عشران كاب جلاس ناب عشرة زوصد بزناب تبالاشون تشكركرتي عتقا مخينو زيتانها ناي حمد ترقا بوفرا يتسقونو اللو نبرتي أبزهابو حبريتا ودابيتاتهم أحيلهم نتمتسقانن مفواسن تتقال العمام بعد معانات يتقبروا كم زلو قليتهم اتسرح من محدار كبابي شبق حالفو نام من محدار كبابي عدو عمر أستات 4 كيلومتر كشفن مدب كم زلو كابيت صحفت من محدار نوزوبا حقاز زترغب حبريتا ينتر أبنو زوبا أفعبت شوعات عدتات تريت أكبابي أو حسن أبنو زوبا أفعبت من محدارات كبابي نارو أنس قلبوب كوب قادم حليبن قبقبن زركبة شوعات عدتات تريت كبابي أو حسن التنزوات أو بمتكبر نزعوات الزبق عدتات جود كزان جماهير ولد شكر قرقر قدرينن قادم حليبن كوينن كاب مينستر تعنا ورقة مسكر تعديلن
እዚ ውጽኢት እዚ ፍረናይቲ ብዘይ ጽሬት ኣከባቢ ዝወሓስ ጥዕና ከምዘየለ ክካየድ ዝጸንሐ ጎስጓሳት ምዃኑ ኣብታ ኣጋጣሚ ዝተረኽቡ ሙያውያን ጥዕና ገሊጾም ኣብ ንዞባ ኣፍዓበት ኣብ 14 መምሕደራት ከባቢ ኣብ ዝርከባ 48 ዓድታት ብዝተኻየደ ጎስጓሳት ክሳብ 30 ሕዳር 2020 ኩለን ዓድታት ከባቢያዊ ጽሬት ክእውጃ ይስራሓሉ ከም ዘሎ ጸሓፊ ሓይሊ ዕማም ኣከባቢያዊ ጽሬት ናይቲ ንዞባ ነርስ ኣስራት ኣሚነ ኣብ ዘቕረቦ ጸብጻብ ሓቢሮም ናብ ዜና ወጻኢ ምስንሰግር ፖለቲካውን ጸጥታውን ቅልውላው ኣፍጋኒስታን ብሰላማዊ ፖለቲካዊ ምባህል ንምፍታሕ ንነዊሕ እዋን ትጽቢት ዝተገብረሉ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዘተ ሰላም ሎሚ 12 መስከረም ኣብ ከተማ ኣዶሓ ቀጠር ተጀሚሩ እቲ ዘተ ሰላም ወከልቲ ክልቲአን ሃገራት ከምኡውን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ዝተረኽበሉ ብወግዒ ከም ተጀመረየን ማዕከናት ዜና ቃልሒን ክልቲኦም ወገናት ቀጥታዊ ርክብ ከካይዱ ፈቃደኛታት ብምዃኖም እቲ ዘተ ወታዊ ውጽኢት ክርከቦ ተስፋ ዝህብ ምዃኑ እዩ ዝግለጽ ዘሎ ኣሜሪካን ጣሊባንን ኣብ ዝሓለፈ ወርሒ ለካቲት ዝበጽሕዎ ስምምዕ ወተሃደራታ ካብ ኣፍጋኒስታን ጠቕሊላ ክትውፅእ ጉጅለ ጣሊባን ድማ መጥቃዕትታቱ ብምቁራጽ ምስ መንግስቲ ኣፍጋኒስታን ዘተ ሰላም ከካይድ ዝብል ነጥብታት ይርከቦ ህዝቢ ኣፍጋኒስታን እቲ ተበጊሱ ዘሎ ዘተ ሰላም እቲ ን20 ዓመታት ዝቐጸለ ግጭት ብሰላማዊ መንገዲ መዕለቢ ክረክብ ዘለዎ ተስፋ ይገልጽ ምህላው ማዕከናት ዜና ኣቃሊሐን ፕሬዚደንት ቬኔዙዌላ ኒኮላስ ማዱሮ ኣብ ልዕሊ ሓደ ካብ ዝዓበዩ ትካላት መጻረይ ነዳዲ ሃገሩ ስለላዊ ንጥፈታት ከካይድ ከም ዝጸንሐ ዝገለጹ ኣሜሪካዊ ኣብ ትሕቲ ቀይዲ ከም ዘእተወ ትማሊ 11 መስከረም ኣፍሊጡ እቲ ኣሜሪካዊ ኣብ ክፍለ ሃገር ፋልኮን ተደኪኑ ኣብ ዝርከብ መጻረይ ነዳዲ ስለላዊ ንጥፈታት እናካየደ ብ10 መስከረም ኣብ ትሕቲ ቀይዲ ከም ዝኣተወ እዩ ፕሬዚደንት ማዱሮ ሓቢሩ ብዘይካዚ ዝተራቀቀ መሳርሒታት ዓጢቁ ምንባሩ ዝገለጹ ሰብ መዚ ጸጥታ ቬኔዙዌላ ንሰባት ኣስዲዑ ኣብ ሸርሒ ንምውፋር ብርክት ዝበለ ገንዘብ ሒዙ ምንባሩ ኣረድዮም እንተኾነ ብዛዕባ እቲ ጉዳይ መንግስቲ ኣሜሪካ ዝሃቦ ምላሽ ዛጊት የለን ኣብ ዝሓለፈ ወርሒ ግንቦት ኣሜሪካውያን ዕሱባት ብባሕሪ ሰሊኾም ብምእታው ንላዕለዎት ሰብ መዚ ቬኔዙዌላ ንምቕንጻል ከካይድዎ ንዝፈተኑ መጥቃዕትን ዕልዋ መንግስትን ከም ዘፍሸሉ ሰብ መዚ ጸጥታ ቬኔዙዌላ ምሕባሮም ይዝከር ብሪጣንያን ጃፓንን ድሕሪ ምውፃእ ብሪጣንያ ካብ ኤውሮጳዊ ሕብረት ኣብ መንጎን ብዛዕባ ዝህሉ ክልታዊ ንግዳዊ ዝምድናታት ብመትከል ከም ተሰማምዓ ተገሊጹ መንግስቲ ብሪጣንያ ትማሊ 11 መስከረም ብመሰረት ዘውፅአ መግለጺ በቲ ተበፂሑ ዘሎ ኣፈናዊ ስምምዕ 99 ሚእታዊት ካብቲ ሃገሩ ናብ ጃፓን እትገብሮ ሰደድ ካብ ታሪፍ እታው ነጻ ከም ዝኸውን ኣፍሊጡ በዚ ድማ እቲ ተበፂሑ ዘሎ ስምምዕ ንትካላት ብሪጣንያ ኣዝዩ ኣርባሒ ኣብ ርእሲ ምዃኑ ብሪጣንያ ኣብ ንግዳዊ ሽርክነት ስግር ፓሲፊክ ዝርከባ ሃገራት ክትጽምበር ባብ ዘርሑ ምዃኑ መንግስቲ ብሪጣንያ ኣገንዚቡ ብመሰረት ጸብጻባት እዚ ስምምዕ እዚ ቀዳማይ ሚኒስተር ጃፓን ሺንዞ ኣበ ካብ ስልጣን ቅድሚ ምእላዩ ክብጻሕ ብክልቲኡ መንግስታት ልዑል ጻዕሪ ክካየደሉ ምጽንሒ ይሕበር መንግስቲ ጃፓን እቲ ንግዳዊ ስምምዕ ካብ ምጅማር ዝመጽእ ዓመት ግብራዊ ክኸውን ትጽቢት ከም ዝገብር ብምንጻር ንኽጸድቕ ኣብ ዝቕጽል ኣኼባ ባይቶ ሃገሩ ከም ዘቕርቦ ኣፍሊጡሎ ብሪጣንያ ኣባልነታ ካብ ኤውሮጳዊ ሕብረት ድሕሪ ምውፃእ ብዛዕባ ዝህሉ ንግዳዊ ሽርክነት ምስ ቀንዲ ንግዳውያን መሻርክታ ብሓፈሻ ምስ ጃፓን ቻይናን ህንድን ድማ ብፍላይ ኣፈናዊ ስምምዕ ንምኽታም ጻዕርታት ከተካይድ ምጽንሓ ይፍለጥ እንተኾነ ተንተንቲ ቁጠባ ብሪጣንያ ምስ ኤውሮጳዊ ሕብረት ኣብ ሓደ ስምምዕ ከይበጽሐት ምስ እትወፅእ እቲ ምስ ካልኦት ሃገራት ተካይዶ ዘላ ንግዳዊ ስምምዓት ኣብ ቁጠባኣ ከቢድ ተጽዕኖ ክገብር ከም ዝኽእል እዮም ዘጠንቅቑ ዘለዉ ድሮውን ብሪጣንያ ምስ ኤውሮጳዊ ሕብረት ዝኾነ ስምምዕ ከይከተመት ክትፈላለ ከም እትኽእል ዝውሃብ ዘሎ መግለጺታት ብዝፈጠሮ ንግዳዊ ስክፍታታት ባጤራ ፓውንድ ዝነበሮ ሓይሊ አንቆልቂሉ ከም ዝርከብ እዩ ዝግለጽ ብቀዳማይ ሚኒስተር ጃፓን ሺንዞ ኣበ ዝምራሕ መንግስቲ ጃፓን ከም ኣካል ናይቲ ስርሒታት ሓይልታት ምክልኻል ጃፓን ንምዕባይ ዘካየዶ ዘሎ ጻዕሪ ኣብ መሬት ባሕርን ኣየርን ኣብ ልዕሊ ተጻረርቲ ሓይልታት መጥቃዕቲ ከካይድ ክፍቀደሉ እማመ ከም ዝነደፈ ተገሊጹ እዚ ንድፈ እማመ ብባይቶታ ሃገር ምዝጸድቕ ሰራዊት ጃፓን ድሕሪ ምዝዛም ካልኣይ ኩናት ዓለም ንፈለማ እዋን ኣብ ልዕሊ ተጻረርቲ ዝበሃላ ሃገራት መጥቃዕቲ ከካይድ ዘኽእሎ ፍቓድ ክረክብ እዩ ዕላማ እዚ ንድፊ ሰራዊት ጃፓን ማዕረ ሰራዊታት ተጻረርቲ ዝበሃላ ሃገራት ብሓፈሻ ቻይና ድማ ብፍላይ ብምድራግ ክመጽእ ንዝኽእል እንተታት ብብቕዓት ንምግጣም ምዃን እዮም ሰብ መዚ ጃፓን ዝገልጹ ዘለዉ ነዚ ዕላማ እዚ ክውን ንምግባር ጃፓን ዘመናዊ ሳተላይትን ሚሳይልን ዘመናዊ ወተሃደራዊ ኣጽዋርን ከም ትሽምትን ከም ተማዕብልን ምዃና ዓቕማ ንምፍታሽ ድማ ተኸታታሊ ወተሃደራዊ ልምምዳት ከም ተካይዱ ዝግለጽ ዘሎ
ብጥዕናዊ ምክንያት መዝነቱ ክለቅቕ ሕቶ ኣቕሪቡ ዘሎ ቀዳማይ ሚኒስተር ሺንዞ ኣበ ካብ ስልጣን ቅድሚ ምእላዩ እዚ ንድፊ እማመ ኣብ ባይቶ ቀሪቡ ክጸድቕ ሓያል ጻዕሪ የካይድ ከም ዘሎ ይሕበር። ጎረባብታ ሃገራት ጃፓን ብሓፈሻ እተን ብሰንኪ ሓድግታት መግዛእቲ ምስተ ሃገር ተተፋኒነን ዝርከባ ቻይና፣ ደቡብ ኮርያን፣ ሰሜን ኮርያን ድማ ብፍላይ ነዚ ጃፓን ዓቕሚ ሰራዊታ ንምምዕባል ትገብሮ ዘላ ምንቅስቓስ ብትሪ ክቃወምኦ ምጽንሓን ይፍለጥ። በዚ ድማ እዚ ለውጢ ነተን ዝለዓለ ቁጠባ ኣህጉር ኤስያ ዝውንና ሃገራት ኣብ ዘይምትእምማንን ውድድር ኣጽዋርን ክሸመን ምዃን እዮም ምስቲ ጉዳይ ቅርበት ዘሎም ተንተንቲ ዝሕብሩ። ቅልውላው ሊብያ ብሰላማዊ ፖለቲካዊ ምባህሃል ንምህዳእ ኣብ ሞሮኮ ቀጥታዊ ርክብ ዘካይዱ ዘለዉ ወከልቲ ተቐናቐንቲ ወገናት ሃገር ንወሰንቲ ጽፍሕታት መዝነት ዝበቕዑ ኣብ ምርቋሕ ክህሉ ኣብ ዘለዎ መለክዒታት ጉሉጽ መስርሕን ዕላማን ተሰማሚዖም። ኣብዚ ብመንጎኝነት መንግስቲ ሞሮኮ ዝካየድ ዘሎ ዘተ ሊብያውያን ካብ ነፍሲ ወከፍ ጉጅለ 5 ወከልቲ ይሳተፉ ከም ዘለዉ ተሓቢሩ። ክልቲኦም ወገናት ኣብ ዘውፅዎ ሓበራዊ መግለጺ ተግባራውነት ናይቲ ዝተበጽሐ ስምዕ ንምርጋጽ ዘኽእሉ ተወሳኺ ርክብ ኣብ መወዳእታ ሳምንቲ ናይ ዝወርሒ መስከረም ክካየድ ቆጸራ ተታሒዙ ምህላውን ኣነጺሮም። ብመሰረት ምስቲ ጉዳይ ቅርበት ዘሎም ተንተንቲ ይህሉ ኩነታት ጉዳይ ምርቋሕ ኣካየዲ ማእከላይ ባንክ ሊብያ ሓላፊ ሃገራዊ ኮርፖሬሽን ነዳድን ኣዛዚ ሰራዊትን ኣብቲ ዘተ ቀንዲ ዘተፋነነ ነጥብታት ምንባሩ ይግለጽ። ድሕርቲ ኣብ 2011 ብኪዳን ሰሜን ኣትላንቲክ ኔቶ ዝተገብረ ምትእትታው ብዕቑር ጸጋታት ነዳዲ ሃብታም ዝኾነት ሰሜን ኣፍሪካዊት ሃገር ሊብያ ኣብ ግጭት ሕድሕድ ተሸሚማ ከም ዘላ ይፍለጥ። ኣብ መንጎ ክልተ ብግዳማውያን ሓይልታት ዝድገፉ ተጻረርቲ ሓይልታት ብዝካየድ ዘሎ ግጭት እታ ሃገር ናብ ክልተ ተገሚዓ ከም ዘላ እዩ ዝሕበር። ኣብ ምዕራባውን ማእከላይን ክፋላት ኣፍሪቃ ተኸሲቱ ብዘሎ ብርቱዕ ዝናብን ዕለቕለቕን ልዕሊ 760,000 ሰባት ብዘይ መጽለሊ ከም ዝተረፉ ንጸብጻብ ሲቪላዊ ድሕነት ሃገራት ዞባ ብምጥቃስ ማዕከናት ዜና ቃሊሐን። ቡርኪና ፋሶ፣ ካሜሩን፣ ጫድ፣ ጋና፣ ኒጀር፣ ማሊ፣ ናይጄርያ፣ ሪፐብሊክ ኮንጎን ሴኔጋልን እተን በቲ ባህርያዊ ሓደጋ ብኸቢድ ተሃስየን ዘለዎ ሃገራት ምዃነን ዝጠቐሱ ጸብጻባት ብጠቕላላ ኣብዘን ሃገራት ልዕሊ 110 ሰባት ከም ዝሞቱ ሓቢሮም። ኣብ ኒጀር ኣብ ዝሓለፈ ወርሒ ነሓሰ ብዝወቕዐ ብርቱዕ ዝናብ ነታ ሃገር ሰንጢቑ ዝሓልፍ ኣፍላጋት መሊኡ ብምፍሳሱ ብውሕዱ 32,000 ኣባይቲ ክዓኑ እንከሎ ኣስታት 6,000 ሄክታር ሕርሻታት ድማ ተደምሲሱ። ኣብ ሃገረ ኒጀር ሰፊሕ ከባቢታት ርእሰ ከተማ ኒያሚ ከም ዘዕለቕለቐ ዝሕብሩ ጸብጻባት መስመራት መጓዓዝያ ምድሪ ብምብታኹ ዕለታዊ መነባብሮ ዜጋታት በኣሉታት ተጸልዩ ከም ዘሎ ኣረድዮም። ብጠቕላላ ኣብ ኒጀር በቲ ባህርያዊ ሓደጋ ልዕሊ 330,000 ሰባት በኣሉታት ተጸልዮም ምህላዎም መብዝሕትኦም ድማ ብዘይ መጽለሊ ዝተረፉ ምዃኖም እዩ ዝሕበር። ኣብ ጎረቤታ ሃገር ጫድ እውን ተመሳሳሊ ባህርያዊ ሓደጋ ብዘውረዶ ዕንወት ኣስታት 190,000 ሰባት በኣሉታት ተጸልዮም ከም ዘለዉ ተገሊጹ። መንግስቲ ቡርኪና ፋሶ ድሮ ብርቱዕ ዝናብን ዕለቕለቕን ዘውረዶ ሰብኣዊ ጉድኣትን ንዋታዊ ዕንወትን ብምዝያዱ ህጹጽ ናይ እዋን ሓደጋ ድንጋጌ ክእውጅ ከም ተገደደ ዝጠቐስቶም ጸብጻባት እቲ ብርቱዕ መጠን ዝናብ ክቕጽል ምዃኑ ዝእምት ትንቢታት ኩነታት ኣየር ስለ ዘሎ መጠን ዝወርድ ዕንወት ብኡ መጠን ከይዛይድ ስክፍታ ኣሎ።